ዝነበር ብእታነው ንሞት ይርስዓ ትንናሜኑ ኣለሁ ለኹብል ኮንተረወኒኑ ናይ ተብዓት መን ይፍለጥ ፍታሪ ተዘይኮይኑ ስለ ዘንፋከር ሕጂ ይወወኑ ስለ ዘነሳነ ሕጂ ይወወኑ ስለ ዘንከባበር ሕጂ ይወወኑ አንቱም ሰባት ነበርስ ዓለም ምክባር እኳ ተዓለም ሓደራ ሓደራ ዓይነት ዓለም ዘረብር የለን ዘን ዓለም እዛ መሬት ሓዋሁ መንጽፋ ፍቅርን ስንት እዩ ተርፋ ፍባነጎ ነነገድፋ ደሓወራስና ዘይነሓልፋ ፍጡር ወዲ ሰብ ደወለዶ ናብ ኮባለዮ ናብ ሓመዱ ስለ ዘንሳወት ክድኔ መረፋዱ ግዝያ ይመልስነዩ ብንለዋይዱ ስለዚ ነፋቀር ንሳነ ንከባበር ነፋቀር ንሳነ ንከባበር በሓለሊና በሓለንንበር በሓይልና በሓደንንበር ተረዳዲና በሓደንንበር ሞይትን ኣብ ሓመድ ንሳብ መከበር በሓለም ዘቃልሲ ሕውነት ኣይሓስብ የውልና ክንባስ ንፍቕሪ ንኳስ ሓጢያት በራስ ምንዳቕ ቤት ፈራስ ቁንጅና ሓሳስ መዋቂት እያ ነፍስ ስለ ዘንፋቀር ንሳነ ንከባበር ኣብ ዓለም ኮለና ንዋዘን የሳሓቕ እምበር ድሕሪ ሞት ሕይወት የለን ሓንሳብ እዩ ዝነብር ሓንሳብ እዩ ዝነብር ሓንሳብ እዩ ዝነብር በአት ምን ተቆመ ስጋ ተሸፊኖ ለአረቂ መስሎ ዝነብር ብህፃናው ንሞት ይርስሓ ተናኣመኑ ኣለኹ ለኹብል ኾንተረወኒኑ ናይ ትብዓት ምን ይፍለጥ ፍጣሪ ተዘይኮይኑ